سلام سلام كمي كنيخاتكم لو معلتي بحدا رئيس قداي كنا وقعنا قد ما خلون لعلى خلون سلة دامسني يمسجن أبزه زوان خلو تقراواي كم زفلت ترى بشيء يزلو دكاس يقولون أو شغلات يزلو أو حزن يزلو زين خلو زجلس إلى إذا حسب كاوزي وز أزخون انتهاليو تعينت خمس خونق فلت بالت خبيدي نمغلاص خبيدي سلازي أبز قداي زي لو معلتي حد نقرات كنا وقعنا بمسرته تب تقراي زخون زلو نمنتاي زخون زلو ماني يزغبرو زلو الكام مفلات أقداسي تصقم مفلات فرق مفتح سلا زخونه مالتي تصقم دحر زي فليتنا مفتح خنا متصاي نخلن حمامنا زي فليتنا ون مدحنيتنا نفل سلا زي نخل مالتي سلازي كم تبقى قدماي ون زغلصكو أب تقراي زغبر زخونه يكون منقسقاس ناي صمدو منقسقاس ناي صمدو خعا صمدو مالت شعبيان حواحتن سبحاتن إساياسن بحدا خوينم زفطرو ناي طفات حيلي مالتي سبحات بتي ام اتش وصيو بصاي إساياس زبلنا قدمي يستغبروا علتات الله امريكا او دبي او كالي خاوتات مالتي سلازي صمدو زي سقولي مصن برغص حدش ونا يخونن قدمون تخونه زنبر ايو نغبر اسرات البريزيدنت ناي قدم بريزيدنت غبر اسرات بمصحفهم كم زغلصو بستفالالي منغدون كم سمعنايو تصمدوسو اب غيزه ايتو ايرترا طورنت و نيريو اب ايتو ايرترا طورنت زخلو منسي ناتوادأ زخلو حزبنات ناتفناغله بدحريت صفحاتن إساياسن يوقع نيرم يا زي كلمة عن تخن مصينا بزخونة تأيز ولدلخو شعبيان حوحاتن صميدهم زطفو زلو حزبي نمنتاي زطفو زلو زبلون كريو يزغبا نلو معلتكن تي اوجرا تبرايا زلو طفات هلقيت حزبي هلقيت منسي سدت مناسي كنريو يغبا كنريو طرح زي كونه كنفتحون يزغبا كله تقراواي كله سب زي ورار زي خننا يزغبا سلازي اب ورار رايان وجراتن نمنتاي تفطيرو معاس كتجميرو زبل ነገር كريو يزغبا كم زفلت غزاو محدار تግራይ حوحتاوያን بጌታቸው ረዳ ይንምራሕን ካብ ዝብሉ ግዜ ጀሚሩ ማህተም ንምንጣል ብዝብል ምኽንያት ብዙሕ ሰብ መንጢሎም እዮም እዚ በጣም ብዙሕ ካብ ዝመንጠልሉ ብዙሕ ሰብ ካብ ዝቀተልሉ ካብታት ራያ እንደርታን ወጅራትን ይጥቀስ ማለት እዩ ብፍላይ ዓዲ ጉዳይ ኣብ ሰሓርቲ ኣብ ወጅራት ካብታት ወጅራት ብዙሕ መንሰይ ቀቲሎም እዮም ኣብ ማጫው ብዙሕ መንሰይ ቀቲሎም እዮም እዚ ኩሉ ዝገበሩ ማህተም ንምንጣል እዩ ጌታቸው ረዳ ይመርሕናን ኢሎም ነናይ ዓለም ዓሌታዊ አተሓሳሰብ ዓሌታዊ ጉጅለ ክብሉ ዝተውዝ ነበረ ብሙሉ ጸራሪጎም እዮም ድሕሪኡ ናሙል ወራር መስኣተው ሙሉ ትግራይ ብጉልበት ክንወርሬና መስወሉ ተንኮርን ልዕሊ ኮርን ካብ ዝገበርዎም እንታይ እዩ እቲ ኣብ ራያን ወጅራትን ዝነበረ ብፍላይ መንግስቲ ሰራሕተኛ ሚሊሻ ፖሊስ ካብ ዓዱ ተጸራሪጉ ንኽወፅእ ወታደራዊ ስጉምቲ እዮም ወሲዶም እዚ ከዓ ናይ ሻዕብያ ተልእኮ እዩ ናይ ሻዕብያ ቃል ቀባይ ዝኾነ ዓወት ስዒድ ብግልጽ ዝተዛረበ እዩ ሕወሓት ኣብ ዝቕጽል ሰሙን ራያን እንደርታን ክትቆጻጸር እያ ኣብ ዝበሎ ግዜ እዩ ትቁጽጽር ዝተገበረ ማለት እዩ ስለዚ ብናይ ሻዕብያ ተልእኮ ምዃኑ ካብ ዓወት ስዒድ ምርዳእ ይከኣል እዩ ብግልጽ ነጊሮምና እዮም ዝሓውና ነገር የለን ትዝገበርዎ ነገር ማለት እዩ ንዙይ ተኸቲሉ ብጆን መዲድ ዝምራሕ ሰራዊት ንራያን ወጅራት ከምዘይ ህዝቡ ወሪርዎ እዩ ከምዘይ ህዝቡ ማለት ዝኹሉ ጅግነት ከምዘይ ሰርሐ ዝኹሉ ቀለብ ከምዘይ ሰፈረ ዝኹሉ ህይወት ከምዘይ ሃበ ወሪርዎ እዩ እዚ ወራር እዚ ብጣዕሚ ዘሕዝን እዩ ኣብ ዓለም ካብቶም ዘሕዝኑ ወራራት ሓደ ኮይኑ ክምዝገብ እዩ ምክንያቱ ገና ዓመት ዘይገበረ ጦርነት 2 ዓመት ዘይገበረ 3 ዓመት ዘይገበረ ጦርነት ህዝቢ ራያ ህዝቢ ወጅራት ንኽብሩ ንመንነቱ እንታይ ከም ዝኸፈለ ይፍለጥ እዩ እዚ ኮይኑ እናሃለየ ግን ሻዕብያን ሕወሓትን ብዝሰርሕዎ ሽርሒ ጌታቸው ይመርሕናን ጌታቸው ግመል እምበር ሰብ ክመርሕ ይኽእልን ብዝብል ሕወሓታዊ ተልእኮ ሻዕብያዊ ተልእኮ ነቲ ህዝቢ ወሪሮም ነቲ መንግስቲ ሰራሕተኛ ኣባሪሮም ነቲ ፖሊስ ኣባሪሮም ነቲ ሚሊሻ ኣባሪሮም ህዝቡን መናእሰይ ይቐትለሎ ማለት እዩ ኣብዚ ሰዓት ህዝቢ ወሪሮም እዮም ዘለዉ ምክንያት ኣለና እዮም ዝብሉ ምንም ግን ምክንያት የብሎምን ምክንያቱ እቲ ሰብ ብወዲ ዓዱ ናተይ ብዝብሎ ሰብ ናይ ምምሕዳር መሰሉ ሕገ መንግስታዊ መሰል እዩ ዓርሰ ምሕደራ ማለት እዩ ዓርሰ ምሕደራ ማለት ኣብ ዓድኻ ብዘሎ ሰብ ብዝነብር ብዝተወለደ ወይ ከዓ ብዝሰርሐ ጽቡቕ ሓኪም ጽቡቕ መምህር ጽቡቕ ፖሊስ ኮይኑ ዝመጸ ሰብ ኣብቲ ዓዲ የመሓድረሉ ምክንያት የለን
زي تهزب سلا زفكت صقم يبلون زقاچو ነገር ውን يبلون بفقر سلا زخونه تممحدر ውን ناتيلو تهزب ውን ناتيلو زغبر سلا زخونه زباس ነገር يبلون زي كيخون اب مقاله بزعردو حاولت سمعتات بزعردو نغجل دبرصيون اني ابراهام تخسته ان فتلورق زياتهم قطታ ናይ ኢሳያስ አፈወርቂ አዝማድ ዝኾኑ ማለት እዩ በስጋውን አዝማድዮም በተሐሳስባውን አዝማድዮም በመሰረቱ ናይ ሻዕቢያ ልኡኻትዮም ናይ ህይወት ዘመን ልኡኻትዮም ከምቲ ዶክተር ገብረየሱስ ዝበልዎ ዶክተር ገብረየሱስ ሓደ ዓቢ ነገር አውጊዕም አለው ካሊ ማዓልቲ ውን ክነውግዑ ዝግባእ ማለት እዩ ኤርትራ ሃገር ክትኮን ዝኽኣለት ኣብ አዲስ አበባ ናይ ባዕሎም አምባሳደራት አቕሚጦም እዮም ዝብል ነገር ተዛሪቦም እዮም እዚ ሎሚ ንሪኦ ኣለና ብግልጽ ማለት እዩ ብፍላይ ድሕሪ ጽምዶ ብግልጽ ይነግሩና ኣለው ሓደ ከም ዝነበሩ ሓደ ከም ዝኾኑ ኩናት ይምጻእ ሰላም ብዘይገድስ ከምቲ አምባሳደር ብርሃነ ገብረ ክርስቶስ ውን ዝበሎ ማለት እዩ ኣብቲ ኩናት ጊዜ ዝኩሉ ሰብ ናሓለቀን ሃለ ቶም መራሕቲ ውን ናብ ቆላትንቤን ኣለና ኣብ ዝበሉ ሰዓት አምባሳደር ብርሃነ ገብረ ክርስቶስ ወፂኡ ታይሉ ነይሩ ይሕመቕ ይጸብቕ ኩናት ይኹን ሰላም ብዘይገድስ ኣብ ላዕላውነት ኤርትራ ኣይንደራደርን ኢሉ ነይሩ እዚ ኣብቲ እዋን ዝኾነ ይኹን ሰብ ክብሎ ዘይኽእል እዩ ብዘይካ ብርሃነ ገብረ ክርስቶስ ብዘይካ ልኡኻት ሻዕብያ ብዘይካ ዕሱባ ሻዕብያ እዚ ክብል ዝኽእል ሰብ ኣብቲ እዋን የለን ምክንያቱ ኣብቲ እዋን ብጣዕሚ ገዳሲ ዝነበረ ናይ ቤተሰብ ሃለዋት ናይ ህዝቢ ትግራይ ሃለዋት እዩ እሱ ግን ወፂኡ ኣብታ እዋን ንሳ ሻዕብያ ኣብ ኩሉ ከባቢታት ትግራይ ኣትዩ ህዝቢ ዝጭፍጭፈሉ ሰዓት ውን ብዛዕባ ነጻነት ኤርትራ ይውግዕ ነይሩ ማለት እዩ ስለዚ ከምዚ ዓይነት ከደምቲ ከምዚ ዓይነት ሰባት እዮም ኣብቲ ጽምዶ ዘለዎ ማለት እዩ በመሰረቱ እዚ ስለ ዝኾነ እዩ ህዝቢ ራያን ወጅራትን ክወሩ ዝኽኣሉ እምበር ከመይ ገርካ ህዝቢ ራያ ይወረር ህዝቢ ወጅራት ህዝቢ እንደርታ ህዝቢ ዓጋመ ህዝቢ ሽረ ህዝቢ ዓድዋ ህዝቢ ኣክሱም ህዝቢ ሑመራ ኩሉ ህዝቢ ናይ ባዕሎም ህዝቢ እንድሕር ኮይኑ ንምንታይ እዮም ዝወርዎ ምኻኒ ሻዕብያ ተልኢኾም ማለት እዩ ስለዚ እዚ ንጆን መዲድ ዝገብርዎ ዘሎ እዩ እኒ ወዲ ወረደ ኦልሬዲ ከምቲ ዘውጋዕናዮ ባምቡላ እዩ ኩስኖ ዝኽእል ነገር የለን እሱር እዩ ንኸብዱ ዝነብር ሓሽከሮም እዩ ስለዚ እሱ ቀደም ኣብሳሕሊ ውን ሓሽከር ኮይኑ ንሻዕብያ ድሕኒ እዩ ሎሚ ውን ኣብ መቐለ ኮይኑ ንሻዕብያ ንሕወሓት ዘድሕን ዘሎ ሰብ እዩ ብዛዕባ ምውጋዕ ትርፊ የብሉን ዋጋ የብሉን ማለት እዩ ግን ከዓ ኩሉ ትግራዋይ ኣብዛ ሃሊኹም ኣብዛ ሃልኽን ሃሊኽን ኣብዛ ሃልና ሃሊና ኣብ ራያ ናብ ወጅራትን ዝግበር ዘሎ ናይ ጆን መዲድ ናይ ሻዕብያ ተልእኾ ክንቃወም ይግባእ እዚ ተዘይኮይኑ መጻኢ ትግራይ ሓደገኛ እዩ ዝኾን ንጽባሕ ነውርሶ ዘለና ታሪክ ሓደገኛ እዩ ክኾን ጽባሕ ክመጽእ ዝኽእል መንገዲ ክንቆጻጸሮ ዘይንኽእል እዩ ክኾን ሎሚ ኮይና ሎሚ ኣርፊድና ኢና ደንጉና ኢና ግን ሎሚ ኮይና ንጆን መዲድ ንፍስሓ ማንጁስ ራያ ዝኣክል ዓብዪ ህዝቢ ደቅኻ የመሓድሩኻን ኢሎም እሳቶም ከመሓድርዎ ብጥይት እናቐተሉ ብድሽቃ እናቐተሉ ብመድፍዕ እናቐተሉ ክንደይ ህዝቢ ክንደይ እንስሳ ይውድኡ ኣለዉ ማለት እዩ እዚ ክኹነን እዩ ዝግባእ ካብ ዝኾነ ይኹን ከባቢ ትግራይ ክኹንኩንኖ እዩ ዝግባእ እዞም ሰባት እዚኦም ኣብኡ ዓዶም ውን ኣይኮነን ጆን መዲድ ንራያ ብጉልበት ዘንበር ክኸሉ ምንም ዓይነት ምክንያት የለን ተወላዲ ውን ኣይኮነን ተፈቃሪ ውን ኣይኮነን ክልተ መንገዲ እዩ ሓደ ኡ ተተወሊድካ ብትውልድ ትረኽቦ መሰል ኣሎ ተፈታዊ ትኾንካ ከዓ በገልግሎት ትረኽቦ መሰል እዩ ስለዚ ሰብ እዚ ወይ የገልግሉ ምስ ህዝቢ ክመሲሉ ነቲ ህዝቢ ኮይኑ ኣይነበረ ወይ ከዓ ብኻሊእ መንገዲ ኣብቲ ህዝቢ ተቐባልነት ይረኸበ ማለት እዩ ዝገብር ዘሎ ህዝቢ ትግራይ ንባዕሉ ክብሪ ክብል ኣዋፂኡ ዝሃቦ መንእሰይ ሒዙ ንመገዛ ህዝቢ ናይ ባዕልና ህዝቢ ዝኾነ ህዝቢ ራያ ወጅራት እንደርታ ይጭፍጭፍ ኣሎ ማለት እዩ ስለዚ ህዝቢ ውን ዓገብ ክበሃል እዩ ዝግባእ ሱቅ ክንብል ኣይንግባእን ሱቅ ተይልና ተሓባበርቲ ኢና ማለት እዩ ሱቅ ምባል እዩ ሓደገኛ ነገር ምድጋፍ ሓደ ቦ ዘፍለጠ ነገር እዩ ሱቅ ምባል ግን ከቢድ ድጋፍ እዩ ስለዚ ከምቲ ማርቲን ሉተር ኪንግ ዝበሎ ክወግሕ እንተሎ ናይ ጸላእትና ተቃውሞ ዘይኮነስ ናይቶም ሱቅ ዝበሉ ሰባት ሱቅታ ክንርኢ ኢና ዓይነት ባህላ ነይርዎ ስለዚ እቲ ሱቅ ዝበለ ሰብ ንምንታይ ሱቅ ዝብል ንምንታይ ኖ ዘይብል ንምንታይ ውላዱ ካብ ቲዲኤፍ ዘይወፅእ ንምንታይ ናብ ቤት ናብ ገዝኦ ዘይምልስ እንታይ ክረክብ ኣብ ራያ ወጅራት ከይዱስ ቀተለ ሞተ እንታይ ክረክብ ተብራያ ወጅራት ዘሎ ምልሻ ግን ዓዱ እዩ ንገዝኦ እዩ ዝቃለስ ዘሎ ንኽብሩ እዩ ዝቃለስ ዘሎ ካብ ሻዕብያ መጽኦም ካብ ሕወሓት ጽሕፈት ቤት መጽኦም ደብረጽዮን ልኢኽዎም መንጀሪኖ ርኢኻቶም የመሓድሩናን እዮም ዝብሉ ዘሎ እዚ ክብሪ እዩ ዓርሰ ውሳነ እዩ እዚ ማንም ህዝቢ ዝኸፍሎ ክቡር ዋጋ እዩ ስለዚ ናይዚ ክቡር ዋጋ ናይዚ ክቡር ህዝቢ ትርጉም ተረዲእና ክንሕግዞ እዩ ዝግባእ ብኻሊእ ከባቢታት ዘለና ተጋሩ ደቅና ካብቲ ቦታ ክንስሕብ ክንክእል ኣለና ንራያ ክወሩ ንወጅራት ክወሩ ክንፈቅድ የብልናን ተመለሱ ክንብሎም ኣለና ናበይ ትኸዱ ኣለኹም ክንብሎም ኣለና ሓደ ሞት እውን እዩ ሞት እዮም ክቐትሉ እውን እዮም ብዓብዩ ግን ካብ ሙማትን ምቕታልን ዝኸፍአ ህዝቢ እዮም ዘጥፍኡ ዘለዉ ስለዚ ደቅና ኣሕዋትና ቤተሰብና ህዝቢ ራያ ህዝቢ ወጅራት
ህዝብ እንደርታ ንኽውረር ኣብ ዝግበር ዘሎ ናይ ሎሚ ኣጀንዳ ክሳተፍ የብሉን ተመለሱ ንበሎም ንገዛኦም ይመለሱ ናታቶም ዓላማ እዚያ ይነበረን ዝወፅሉ መንገዲ እዚ ኣይኮነን ህዝቢ ራያ ንምድሓን እዮም ወፂኦም እምበር ህዝቢ ራያ ንምውራር ንምቕታል ኣይኮኑን ወፂኦም ስለዚ ኣብ ዘለና ሊና ንዛረብ ንደውል ኣበይ ኣሎ ኣሕዋትና ራያ ወሪሮም ምስኢልና ንሓድር ኣለና ንድቅስ ኣለና ኣብኡ እንተሞትኸ ኣብኡ እንተቐተልኸ ብዓብዩ ትዘጥፍዎ ዘለዉ ህዝብኸ ትዘበላሽዎ ዘለዉ ታሪኽከ በይዛኹም በይዛኽን ሱቕ ክንብል ኣይግባእን ኩልና ድምፂ ነስምዕ ንምለሶም ትኽሻብ ዝኾነ ይኣክል ንኣብነት ናይ ሓደ ሓውና ቀብሪ ኣብ ሓውዜን ከም ዝተፈፀመ ንርኢ ነርና ኣብ ራያ ሞይቱ ማለት እዩ ብጣዕሚ ዘሕዝን ካብ ሓውዜን ንራያ ከይዱ ንኽወርድ ዘኽእሎ ምንም ዓይነት ምኽንያት የለን ስለዚ ካብዚ ሓውና ንላዕሊ እዚ ሓውና ወታደር ስለ ዝኾነ ውፈር ክበሃል ተሎ ናበይ ከም ዝወፍር እውን ዘይክፈልጥ ይኽእል እዩ ብወታደራዊ ዲስፕሊን ናቱ ቤተሰብ ግን ተሓተት እዮም መጀመርያ እዚ ፖለቲካ እዚ ዝተፈጠረ ዘይኮነን 2 ዓመት 3 ዓመት ገይሩ ኣሎ ስለዚ ካብ ዝፍጠር ጀሚሩ ከምዚ ዓይነት ነገር ከም ዝመፅእ ፈሊጦም ንምንታይ እዮም ካብ ሰራዊት ዘይውፅዎ ንምንታይ ዘይመኸርዎ ንሱ ዝወፀ ግን እዚኣቶም ኢሎ ኣይኮነን ወፅዩ መጀመርያው ንህዝቢ ትግራይ ኢሉ ይወፅዩ ስለዚ ህዝቢ እውን ካብዚ ሓውና ተምሂርና ካብዚ ኣሕዋትና ተምሂርና ንገዝኦም ንምለሶም ምንም ዓይነት ናይ ሻዕብያ ተልእኮ ተሳትፍቲ ክኾኑ የብሎምን እዩ መልእኽተይ እዚ ሓደ ዓብዪ መልእኽተይ እዩ እቲ ካሊእ ስደት መናእሰይ ዝምልከት እዩ ከም ዝፍለጥ ቅድሚ ህዝቢ እንተኾነ መናእሰይ ብበዝሒ ዝስደትሉ ዓዲ ትግራይ እዩ ኣብ ናይ ኢህኣዴግ ዘመን ሓደ ፅንዓት ወፂኡ ነይሩ ትግራይ ናይቲ ጠቕላላ ናይ ኢትዮጵያ ህዝቢ 5% እዩ ዝበሃል ፅንዓት እዩ ነይሩ ናይቱ ስደት ግን 4% እዩ 4% ካብ ኢትዮጵያ ዝስደት ትግራዋይ እዩ ናይቲ ህዝቢ ግን 5% እዩ እዚ ንምንታይ ኮይኑ ኢልና ክንሓትት እዩ ዝግባእ እዚ ኢህኣዴግ ነይሩ መለስ ነይሩ ልምዓት ነይሩ ዝበሃለሉ ግዜ ማለት እዩ ካብቲ 5% ናይ ኢትዮጵያ ህዝቢ 4% ማለት ሕሰቦ ብጣዕሚ ከቢድ እዩ ዳርጋ ኩሉ ትግራዋይ ዝፈናቐል ማለት እዩ ብፍላይ ግን ካብ ወሰና ወሰን ራያ ሒዝካ ወጅራት ሒዝካ ኣፅቢ ሒዝካ ኢሮብ ሒዝካ ጉሎ መኻዳ ኢልካ ናብ ጋንታ ኣፈሽም ናብ ሻውንትጮ ዘሎ ከባቢታት ብምሉእ ብስደት ተጠቂዐ ከባቢ እዩ ወሰና ወሰን ማለት እዩ ወሰና ወሰን ራማ እውን ሸራሮ እውን ሒዝካ ማለት እዩ ድሕር ኢሉ እውን ከባቢ ኣድያቦ ብኸምኡ እዚ ከባቢታት እዚ ንነዊሕ ግዜ ብስደት ዝነበረ ብፍላይ ስዑድ ዓረብያ ብምስደት ዝፍለጥ እዩ ስዑድ ዓረብያ ዝግበር ስደት ብፅንዓት ዝግበር ስደት ኣይኮነን ብባሕሪ ዝግበር ስደት እዩ ብዘይ ፍልጠት ዝግበር ስደት እዩ ስለዚ ኣብ መንገዲ ዝሞት ኣብ መንገዲ ዝጎሳቐል ምስ በፅሐ እውን እንታይ ከም ዝገብር ዘይፈልጥ ሰብ ብዙሕ እዩ እዚ ናይቲ ትግራይ ዝነበረ ዓፋን ጉጅለ ጉድለት እዩ እዚ ኮይኑ ናሃልየ ሎሚ ግን ዝኸፍአ ነገር መፅዩ ህዝቢ ራያ ህዝቢ ወጅራት ኣብ ስደት ይነብር ነይሩ ቀደም እውን ኢህኣዴግ መፀ ካሊእ መፀ ካብ ስደት ክተርፈ ኣይከኣለን እቲ ዝነብረሉ ዝነበረ በለስ እውን ኣጥፊኦምሉ እዮም በለሱ ስለ ዘጥፍአሉ እንስሳቱ ጠፊአን እየን ኣግማሉ ጠፊአን እየን እዚ እውን ዝተሓተተ ኣካል የለን ብኬሚካል ገይሮም ብግዛዕ ዝበሃል ባክቴርያ ማለት እየ ኣጥፊኦምዎ እዮም ህዝቢ ዝበልዖ እንስሳት ዝበልዖ ነገር ምጥፋእ እንታይ ከም ዝበሃል ክነውግዐሉ ኢና ህዝቢ ዝበልዖ ነገር ኣጥፊእኻ ነቲ ህዝቢ ክጠፍእ ምግባር እንታይ እዩ ዝበሃል እንታይ እዩ ስሙ ዝብል ነገር ካሊእ መዓልቲ ክነውግዐሉ ይግባእ ኢለ ዝሓስብ እዚ ቅድም ኢሉ እውን ፅሒፈሉ ይፈልጥ እየ ኢህኣዴግ እናሃለየ ህዝቢ እውን ኣብ ልበይ ዘሎ ነገር እዩ ምክንያቱ በለስ ናይ ኩልና በዓል ውዕለታ እዩ በለስ ክሰፍሕ እምበር ክጠፍእ ኣይግባኦን ስለዚ ጉጅለ ሕወሓት ጉጅለ ናይ ሻዕብያ ዝኾነ ሕወሓት ኣብ ራያ ወጅራት ዝነበረ በለስ ኣጥፊኡ ህዝቢ ራያ ህዝቢ ወጅራት ናብ ስደት ክወፍር ብጅምላ ማለት እዩ ብጅምላ ክወፍር ምግባሩ ሓደ ጥፋት እዩ እዚ የቕረጣሓን እዚ ከይኣክል ሎሚ ከዓ ብታንኪ ገይሮም ህዝቢ ራያ ህዝቢ ወጅራት የጥፍእዎ ኣለዉ ማለት ትማሊ ትሪእዎ ነይርኩም ዝኾነ ቪድዮ ኣብቲ ቪድዮ መዓት መንእሰይ ሰልፊ ሒዙ ንስደት ክኸድ ዘርኢ እዩ ብተመሳሳሊ ኣብ የመን ዝረአናዮ ቪድዮ ኣሎ መዓት ተጋሩ ሓደ በረኻስ መዓት መናእሰይ እንታይ ከም ዝገብሩ በቃ ከም ንህቢ ኣብ ንህቢ ዘሎ ቀፎ ኣብ ሓደ ከባቢ ንህቢ መሲሎም ርኢና ኢና እንታይ እዮም ዝገብሩ ዘለዉ ብዛዕባኦም ይሓስብ ዶ ሰብ ብዛዕባቶም ኣብኡ ዘለዉ ኣሕዋትና ናሓትና ንሓስብ ዶ ፅቡቅ ንሱ ካሊእ ጉዳይ ጌርና ሎሚ ግን ካብኡ ዝበዝሕ ህዝቢ እቲ ዝነበረ መንእሰይ እቲ ካብ ሞት ዝተረፈ እቲ ካብ ችግር ዝተረፈ መንእሰይ የጥፍእዎ ኣለዉ መን የጥፍኦ ኣሎ ጆን መዲድ የጥፍኦ ኣሎ ጆን መዲድ ዝበሃል ወራሪ ሻዕብያ ማለት እዩ መን የጥፍኦ ኣሎ ፍስሓ ማንጁስ ዝበሃል ወራሪ ሻዕብያ የጥፍኦ ኣሎ መን የጥፍኦ ኣሎ
ود ورده زبحال زتوارده نحزب تግራይ ዘይምጥን ሓሽከር ሻዕብያ የጥፎ ኣሎ ንህዝቢ እንደርታ ንህዝቢ ራያ ንህዝቢ ወጅራት ማለት እዩ ብዛዕሎም እየ ዝወግዕ ዘሎ ያው ካልእ ከባቢ ዘሎ ክንመፅና ካልእ ከባቢ እውን ተመሳሳሊ ጥፋት እዩ ዘሎ ተመሳሳሊ ናይ ኬሚካል ናይ ቅትለት ታሪክ እዩ ዘሎ እዚ ዝበሃል ጥዑይ ዓዲ የብልናን ብሰንኪ ዞም ሰባት እዚኦም ማለት እዩ ስለዚ እዞም ናይ ሻዕብያ ልኡኻት እዚኦም ሎሚ ህዝቢ ወጅራት ህዝቢ ራያ ህዝቢ እንደርታ ብጅምላ ከምቲ ዝረአና የፍቲ ቪድዮ ማለት እዩ ብጅምላ ይጠፍእ ኣሎ ስለዚ ፅባሕ እንታይ ዓይነት ትግራይ ክህልወና ኣይናይ ትግራይ ናይና ክንብል ቀደም እውን ካሊእ እቲ ከባቢታት ተጥፊኦሞ ህዝቢ ኢሮብ ጠፊኡ ህዝቢ ጉሎ መኻዳ ጠፊኡ ህዝቢ ራማ ጠፊኡ ህዝቢ ኣድዋ እውን ጠፊኡ ብሻዕብያን ብሕወሓትን ብጦርነት ማለት 20 ዓመት ብዝፀንሐ ጦርነት ኣይ ኩናት ኣይ ሰላም ኢንቨስትመንት ዘይብሉ ልምዓት ዘይብሉ ትምህርቲ ቤት ዘይብሉ ኩሉ መንእሰይ ጠፊኡ ናበይ ከም ዝጠፍአ እውን ኣይፍለጥን ኣብ ዛላንበሳ ከይድካ ሰብ ክትረክብ ኣይትኽእልን ዑና ኢኻ ትረክብ ከመይ ዝበለ ናይ ደሴት ከተማ ማለት እዩ ስለዚ እዚ ክብል ተለኹ ሎሚ እዚ ከይኣክል ሎሚ ሻዕብያ ኢና ኢሎም ፅምዶ ኢና ኢሎም ናይ ኣወል ስዒድ ምኽሪ ሰሚዖም ናይ ኣወል ስዒድ ፃውዒት ሰሚዖም ናይ ኢሳያስ ፃውዒት ሰሚዖም ብስብሓት ተመሪሖም ብንፍስሃ ማንጁስ ተመሪሖም ብንደብረፅዮን ተመሪሖም ህዝቢ ራያ እናወረሩ ህዝቢ ወጅራት እናወረሩ ህዝቢ እንደርታ ወሪሮም መንእሰይ ንስደት የውፍርዎ ኣለዎ ማለት እዩ እዚኦም ክንቃለሶም እዩ ዝግባእ ሱቅ ክንብለ ይግባእን ግደፉ ክንብሎም እዩ ዝግባእ ኣብኡ ዘሎ ቤተሰብና ብምሉእ ውፃእ ኢና ክንብል ዝግባእ ህዝቢ ኸ ኢኻ ተጥፍእ ዘለኻ ብታንኪ ከመይ ጌርካ ህዝብካ ትሓርስ ከመይ ጌርካ ብመድፍዕ ናብ ዓድኻ ትኩስ ብስሩባ ናይ ጦርነት ሕጊ ይፈልጡ ድዮም ናይ ጦርነት ሕጊ እኮ ዓድኻስ መዋግዒ ትገብሮ እዩ ዝብል ከመይ ገይሮም ኣብ ዓዶም ይዋግኡ ትኩሉ ጥይት ከብኡ እኮ እዩ ዝዓርፍ ዘሎ ትኩሉ መዋታይ እኮ ካብኡ እኮ እዩ ትኩሉ ካብኡ እኮ እዩ ትኩሉ ፀገም ትኩሉ ምክንያት ኣብኡ እኮ እዩ ነይሩ ስለዚ መንግስቲ እየ ዝብል ኣብ መቐለ ዘሎ ናይ ሸፋቱ ጉጅለ ናይ ሻዕብያ ጉጅለ ናይ ሳሕል ጉጅለ ካብ ደቂ 14 ኮይኖም ኣብ ሳሕል ዝዓበዩ ዝተሸጡ ንሻዕብያ ጀነራል ዮሃንስ ከምኡ ኢሎም የተሸጡ ህፃናት ይብሎም ኣብቲ መፅሓፎም ንሻዕብያ ዝተሸጡ እዮም ንሻዕብያ ከይዶም ምክትላት ዋና ዝነበሩ ምክትል ሻዕብያ እዮም ዝኾኑ ነይሮም ይፍለጥ እዩ እዚ ንስኻትኩም ትፈልጡ ኻና ንላዕሊ ስለዚ ንሕና ዘይንፈቅደልኩም ንሻዕብያ ኣገልግሉ ፀገም የለን ህዝብና ከተጥፉ ግን ኣይንፈቅደልኩምን በለሰ ጥፊኢኹም ኢኹም ህዝቢ ራያ ጥፊኢኹም ኢኹም ሎሚ ህዝቢ ራያ ክፈናቀል ኣይንፈቅድን ኩሉ ትግራዋይ ድምፂ ከስምዕ ክእል ኣለዎ ኩሉ ትግራዋይ ማለት ደቂሱ ዝሓደር ተሃልዩ ኣይደቀሰለይ ከምዚ ዓይነት ድቃስ ኣይኮነን ኣይደቀሰለይ እዞም ኩለን ደቂ ኣንስትዮ እዞም ኩለን ዕሸላት እሞ ከዓ ደቂ 14 ደቂ 15 መንበሪ ሲኢኖም ዓዲ ሲኢኖም ሰላም ሲኢኖም ብታንኪ ብመድፍዕ ተሓርስዎም ኣለኹም ስለዚ ስደት እዚ ጠጠው ክነብሎ እዩ ዝግባእ ምዚ ተታሒዙ ሓደ ነገር ይዝክር ኣብ ብርሃ ካስል ማለት እዩ ሓደ ግዜ ኣብ መቐለ ዝነበረ ኩሉ ግዜ ኣብ ብርሃ ካስል ከባቢ ዳቡና ነይሩ ኣብቲ ዳቡና ከይድና ቡና ንሰቲ እሞ ብዙሕ ግዜ ቲዲኤፍ ዝኾኑ መናእሰይ እዮም ኣብኡ ዝመፁ ንፃወት ካብኡ ሓደ እንታይ ኢሉ በቃ ስዑዲ ክኸድ እየ ኢሉ ፅባሕ ክኸድ እየ ስዑዲ ገለ ኢሉ ብፀዋታ መልክዕ ማለት እዩ ካብኡ ኣነ ንቀራረብ ስለ ዝነበርና ቡና ብሓደ ሰቲ ስለ ዝነበርና ባሕርባ ዓሳባ ከይበልዐካ ኣይትህፀፅ ኢለ እዮም ብዕርክነት ማለት እዩ ዋ ፀገም የለን ወይ ይበልዖ ወይ ይበልዕኒ ኢሉኒ ኩሉ ግዜ እየ ዝክራ ኩሉ ግዜ ሓስባ ማለት እዩ ወይ ይበልዖ ወይ ይበልዕኒ ስታይ ማለት እዩ ኦኬ ይበልዖ ማለት ወይ ይበልዕኒ ማለት ኣብ መንገዲ እንድሕር ተበሊዑ ክብላዕ እዩ ይበልዖ ማለት ከዓ እንድሕር ተሳጊርሞ እንተተዓዊቱ ገዚኡ ክበልዖ እዩ ማለት እዩ ከምኡ ኢለ ተርጊመዮ ኩሉ ግዜ ግን ናይዚ መንእሰይ ነገር ብጣዕሚ የተሓሳስበኒ ማለት እዩ ኣብቲ ዙርያ ኣብርሃ ካስል ንሓተትናዮም ብዙሕ ግዜ ኣብቲ ቦታ ሰብ ንባዕሉ ጥፊኡ ንርኢ ነርና ባዕሉ የጥፍእ ማለት እዩ መብዛሕትኡ እቲ ባዕሉ ዘጥፍእ እቶም ምግዳል ዝነበረ ሰብ እዩ ተስፋታቱ ስለ ዝተሓደገ ባህግታቱ ስለ ዝተሓደገ ስለ ዝተጠለመ ስለ ዝተኸድዐ ንኡ ጠሊሞም ሻዕብያ ስለ ዝወገኑ ማለት እዩ ንፕሪቶርያ ቀዲዶም ፅምዶ ዝብል ሰይጣናዊ ውዕሊ ስለ ዝገበሩ ማለት እዩ ስለዚ ኣይናይ ትግራዋይ እዩ ራያን ወጅራትን ወሪራ ኣይናይ ካሊእ ከምኡ ካሊእ ትግራይ ተተወሪሩን ከምኡ ኢና ክንብል ንምንታይ ብታንኪ ይወረር እንታይ ስለ ዝበደለ እንታይ ስለ ዝኣበሰ እዚ ህዝበይ ተቃለሰ እንድዩ እዚ ህዝበይ ሓገዘ እንድዩ እዚ ህዝበይ ሞተ እንድዩ እዚ ህዝቢ ጅግና ዶ ኣይኮነን እንታይ ኢኹም ግበር ትብልዎ ዘለኹም ባዕሉ ዋፂኡን ብዝሃበኩም ደቁስ መሪስኩም ትወርዎ እንታይ ንማል እንታይ ንምርካብ ስለዚ ኩልኻ ትግራዋይ ኖበል ተዘይኮይኑ ዋጋ ክትከፍል ኢኻ ዋጋ ክንከፍል ኢና እቲ ዋጋ ከዓ ክባር እዩ ካብቲ ዝረአናዮ ዝኸፍአ እዩ እዞም ወረርቲ እዚኦም ህዝቢ እናወረሩ ሱቕ እንተኢልና
بتانكنا رجع وسقطينا صباح زمت عدا كابزي زخفة ناخونا يزخد مالتي ما ملس يبلنا بريتوريا ناتقدده ناتبلاشوا توم سوات ناقبلوا توم سوات بز حساب نابلعو جمانياتات ناخونو ندحريت أبزي ملسلو درجة يخبصح ስለዚህ ሎሙን ዶንጊናው እንተኾነ ረፊዱ እንተኾነ ኖ ክበሃል እዩ ዝግባእ ሕጊ ክብሩ ክበሃል እዩ ዝግባእ ህዝቢ ክብሩ ክበሃል እዩ ዝግባእ ዘይናና ዝብልዎ ህዝቢ ክወሩ ክንፈቕደሎም ይግባእን እቲ መንእሰይ ዝፈልጦ ነገር የብሉን ናበይ ከም ዘውሽሮውን ኣይፈልጥን ናይ ወታደር ባህሪ ስለ ዝኾነ ተደልዮም ንደንበጫ ይወስድዎ ተደልዮም ንወጅራት ይወስድዎ ተደልዮም ንኤርትራ ይእትውዎ ከም ድሌቶም ዝገብርዎ ከም ድሌቶም ዝቐትልዎ ስለ ዝኾነ ከምቲ በቀዳማ ይወዲ ወረደ ዝበሎ ማለት እዩ ንሙኮራ ኢልና ኢና ንጸለም ተእቲናዮ ዝበሎ ንሙኮራ ኢልካስ ክንደይ መንእሰይ ክጠፍእ ስለዚ እንታይ ክብል የደልየ እዚ ስደት ዝኸድ ዘሎ መንእሰይ ብሰንኪ ንጆን መዲድ ስለ ዝኾነ ንጆን መዲድ ክንመኽሮም ንኽእሉ ሰባት ኣይኮኑን እቶም ኣብ ትሕቲኦም ዘሎ መንእሰይ ግን ደቅና እዮም ኣሕዋትና እዮም ንገዝኦም ንመልሶም ግደፉ ንበሎም ትኽገፍዎ ዝሓስቡ ዘሎ መንእሰይ ንኽላእ እዮም ንቃለሶም ኣይንህብን ንብሎም ኣይኾነን ንበሎም ኣየዋፅና ንበሎም ህዝብና ዓውደ ኹናት ኣይንገብር ንበሎም ዝኾነ ይኹን ከባቢ ትግራይ ብዝኾነ ይኹን ጀነራል ብዝኾነ ይኹን ጽጋበኛ ክውረር ኣይንፈቅድን ንበሎም ሞት የብቅዕ ናብ ፕሪቶሪያ ንመለስ ሻዕብያ ኣየዋፅናን ፕሪቶሪያ ናይ ኣሜሪካ ውዕሊ እዩ ናይ ዓለም ውዕሊ እዩ ጽምዶ ናይ ሻዕብያ እዩ ናይ ስብሓት ነጋ እዩ ናይቶም ዓሊታውያን ጀነራላትን ፖለቲከኛታትን እዩ እዚኦም ብሕጊ እዮም ክሕተቱ ምንም ዘምጽዎ ነገር የለን ግን ህዝቢ ከጥፉ እዮም ኣጥፊእኻ ናይ ምጥፋእ ፖሊሲ بعلم كتفيهم نهزون كتفيهم مالتي سلازي كلمة مخانو كل خات كروي أو عالم زلخا أو زهر لخا لخا دك خان جزخا نايزيهم مسارح خيوخن حماق تاريخ كي يسرح كي يقتل كي يموت ما جزا هزو كي يقافع ما جزا هزو كي يفنقل ما جزا عدو كي يورر زيلنا كن مخروم يزقبع زي صباح بكالي خاوت تغيرون كومين خنبل بزقان قازينا خنوقع ጌታቸው ረዳ ስልጣን ሃለ خالي خبابي ወሪሩን ተዝኾነ ይሩ ተመሳሳሊ ኢና ክንቃወሙ ሎሙ ከዓ ሓደ ሓሽከር ወዲ ወረደ ዝበሃል ሓሽከር ኣቕሚጦም ዝጻወትሉ ነኒ ፍስሓ ማንጁስ ነኒ ጆን መዲድ ኣብ ህዝቢ ራያ ኣብ ህዝቢ እንደርታ ኣብ ህዝቢ ወጅራት ሎሚ ትማሊ ዝገብርዎ ዘሎ ወራር ብጥብቂ ክንኩንነ እዩ ዝግባእ እዚ ዘይኹንን ሰብ ተሃልዩ ሓጋዚ እዩ እዚ ዘይኹንን ተሃልዩ ቤተሰቡ ከቐትል ዝወሰነ እዩ ቤተሰቡ مواتون بيسوي قتلون بيسوي زي يقبر تحتاتي نحلنا تحتاتي نحق تحتاتي كمتي زرقنا يا حوزين زرقنا يا حونا زموته سو سان بيسوي سان تملس مالي لازم مويتون قتلون زي جيجا عبي جيجا او كله بيتسبك سرح زقبا زي تملس نجزاكم متو علاماكم زي يكونن الا خن مخرم يزقبا الى اذا حسب سلازه دامسكم ني غني لي خالي معلتي بخالي بروجرام كمزيه ህዝቢ ትግራይ ሰላም ይሃቦ ሰላም ይግበረሉ ውዕሊ ፕሪቶሪያ ይከበር ውዕሊ ፕሪቶሪያ ብኸቢድ ዋጋ ዝተረኸበ ውዕሊ እዩ ሶኢሉ ዝተረኸበ ይኮነን ኩልና ክነኽብሮ እዩ ዝግባእ መንግስቲ ኢትዮጵያ እውን ክኽብሮ ምእንቲ ማለት እዩ መንግስቲ ኢትዮጵያ ብትውዕሊ ፕሪቶሪያ ምእንቲ እዚአን ኣኽብር እዚአን ወስኽ ክንብል እምብተኢሉ እውን ዓለም ለኸ ማሕበረሰብ ሓግዘና ክንብል ማለት እዩ ካብ ወፃኢ ብወገን ሕወሓትን ሻዕብያን ብወገን ጽምዶ ዝግበር ዘሎ عبدان حزب تግራይ ንምጥፋእ ካሊ ዕላማ ይውልን ብየማኑን ብጸጋምን በማእኸሉን ማለት እዩ አውሮፕላን ተተዓጽወን ሕና ኢና ንጠፍእ መንገድ ተተዓጽወን ሕና ኢና ንጠፍእ ታንኪን ተወጸን ሕና ኢና ንጠፍእ ክሻውሎ መኸ ክንደ ህዝብ ጠፊ ዝውና ይተፈለጠን ስለዚህ አታትና ሓተትና ንቀጽል ካሊ ማዓልቱን ክመጽእ ሰላም ክሻብ ዝርከብ ምድቃስ የለን ስለዚህ ሰማዕኹምኒ የቀነለይ ክብረት ይሃበለይ ሰላም